سلام كما يتعلو كبرى سمعتنا بهارميني ميديا نلومي سوني عسران شمونتان حدار تدالو حصر زيناتا تاسع بنا نقرب لكم هنا نمكتالكم ان عدمنا عندنا طبطاتهم كنقدم بوري سلامين بكل فتوي نيرو كبل فدريشن قارصا برد شودن قليصو لعل 600 منسيات قلعن بمخنيات ملوات كلمه نمنغستي كسيسوم نكونتا سدتኛታት ሰራሕተኛታት ኣብ ቀጠር ዘቃልዑ ሸወደናውያን ጋዜጠኛታት ንሽልማት ተረቂሖም ቀንዲ ነጥብታት ዜና ክሰምዑ ጸኒሕኩም ክቡራ ሰማዕትና ናይ ዚዮምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ሒዝናልኩም ክንምለስ ኢና ደጊምና ምሳና ክትጸንሑ ንዕድም ብምኽንያት ሞት ኮኸብ ተጻዋታይ ቃርሳ በረድ ነበር ቦሬ ሰላሚን ብዙሕ ናይ ኣድናቆትን ዝኽርን መልእኽትታት ይውሕዝለው ቦሬ ሰላሚን ኣብ ህዝቢ ኣውሮፓን ሰሜን ኣሜሪካን ኣዝዩ ፍቱ ሰብኢ ነይሩ ክብል ምክትል ፕሬዝደንት ማሕበር ቃርሳ በረድ ሽወደን ፒተር ፎርስበርግ ምስ ሬድዮ ሽወደን ኣብ ዝነበሮ ጻንሒት ገሊጹሎ ኣብ ቃርሳ በረድ ኣዝዩ ዓብዪ ዝና ሃሊዎ ክነሱ ቦሬ ኣዝዩ ትሑት ሰብኢ ነይሩ እዚ ፍሉይ ብሓቂ ፍሉይ ብቕዓት እዩ ክብል ፎርስበርግ ወሲኹ ገሊጹሎ 636 ኣብ ክሊ ዕድመ 7 ክሳብ 26 ዝርከቡ መንእስያትን ቆልዑን መርበብ ኣውሮራ ንምልዋጥ ክሊማ ምኽንያት ብምግባር ንመንግስት ምኽሳሶም ተፈሊጡ ከምዚ ዝበለ ክሲ ብዓይነቱ ፈላማይ ምዃኑን ኣብ ጀርመንን ነዘርላንድን እውን ተመሳሳሊ ክሲ ቀሪቡ ምህላውን ሬድዮ ሽወደን ጸብጺባላ ሽቶ ክሊማ ዓለምና ብፍላይ ድማ 1.5 ዲግሪ ሴልሲየስ ሙቐት ንኽሳኻዕ ሽወደን ዝግባእ ዓለም ለኻዊ ተራ ክትጻወት ንጠልብ ኣለና ክትብል ሓንቲ ካብዞም ከሰስቲ ኢዳ ኤድሊን ገሊጻላ ንሩስያ ስለያዊ ሓበሬታት ሸጡ ነርኩም ብዝብል ኣብ ስቶክሆልም ክልተ ኣሕዋት እኳ እንተተኸሱ ኣኽባር ሕጊ እኹል መርትዖ ከም ዘይብሉ ነዞም ክልተ ኣሕዋት ዝቖመ ጠበቓ ገሊጹ እቶም ኣሕዋት ከምዚ ዝበለ ወንጀል ኣይፈጸምናን ክብሉ ነቲ ክሲ ናይ ክሕደት ቃሎም ክህቡ ምጽንሖም ዝፍለጥ እዩ ኣኽባር ሕጊ ማትስ ዩንግፊስ ብወገኑ ኣብዚ ጉዳይ ርእይቶ ክህብ ድሌት ከም ዘይብሉ ገሊጹሎ ኣብታ ግጥም ኩዕሶ እግሪ ዋንጫ ዓለም ዝካየደላ ዘሎ ሃገር ቀጠር ኩነታት ስደተኛታት ሰራሕተኛታት መዛረቢ ኣርእስቲ ኮይኑ ምህላው ተፈሊጡ ሽወደናዊ ጋዜጠኛ ማርቲን ሺቢየን ከምኡውን ኣብ መርበብ ሓበሬታ ብላምፖስት ዝሰርሑ ክልተ ብፀቱ ንስድራ ቤተቶም ኣብ ቀጠር ዝሞቱ ስደተኛታት ሰራሕተኛታት ቃለ መሕተት ብምክያድን ነቲ ጸብጻብ ናብ ካርድታት ኩዕሶ እግሪ ብምቕያሮምን ብዙሕ ኣቓልቦ ስሒቦም እዮም በዚ ድማ ብሽወደን ንሽልማት ግራንድ ፕራይዝ ጋዜጠኝነት ከም ዝተረቕሑ ዝፍለጥ እዩ ኩነታት ስደተኛታት ሰራሕተኛታት ኣብ ቀጠር ሕጂ እውን ኣዘራራቢ ኮይኑ ይቕጽል ምህላው ሬድዮ ሽወደን ጸብጺባላ ምስ ሃርሜኒ ሚድያ ኹም ዘለኹም ክቡራት ሰማዕትና ኣብ መወዳእታ ካብ ትካላት ሽወደን ሕጂ እውን ዓመታዊ ክሳብ 65,000 ቶን ካርቦን ዳይኦክሳይድ ብመልክዕ ጋዝ ሚቴን ይፍኖ ምህላው መርማሪ ፕሮግራም ካሊበር ኣቃሊዑ ኣባል ኤጀንሲ ምክልኻል ኣካባቢ ሽወደን ማትስ ቦሬ በወገኑ በተን ባህርያዊ ጋዝ ይኹን ባዮጋዝ ዝጥቀማ ትካላት ኣበየ ቦትኡ ምፍናው ጋዝ ከም ዘሎ ንፈልጥ ኢና ፀገም ነዚ ክንረኽቦን እቲ ልክዓቐኑ ክንፈልጥን ንሽገር ምህላውና እዩ ክብል ገሊጹሎ ሽወደን ፈነወ ጋዝ ሚቴን ንምጉዳል ካብ ዝኣወጃ 130 ሃገራት ምዃና ዝፍለጥ እዩ مبارك برا سمعتنا نلومي سوني 28 حدار زدلنا حصرت زينات هاجرات نورديك بز فصيمنا لنا مسانا بمصنحكم እና مسغنا بزن سنابتكم سلام هارموني ميديا ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ